الحمد لله رب العالمين، والصلاة والسلام على رسوله الكريم، صلى الله عليه وعلى آله وصحبه ومن تبعهم بإحسان إلى يوم الدين. أما بعد، ተግባራዊ ናይ ተጅዊድ ልምምድ ኣብ ሱረት ኣልማዑን። ኣብ ሱረት ኣልማዑን እቲ መጀመርያ እንመሃሮ ኣልመዱ ኣጠቢዒ። ኣልመዱ ጠቢዒ ኣሊፍ፣ ዋው፣ ያእ ሱክና ኮይኖም፣ ቅድሚ ኣሊፍ ሱክና ፈትሓ ወይ ነስባ ክመጽእ ከሎ ኢልና ነርና ኣብ ዝሓለፈ ግዜ። ንሱ ድማ ምሳሌ እንድሕር ወሲድና፣ ፈዛሊከ፣ ፈዛሊከ ክንብል ከለና፣ ፈዛሊከ፣ ስለዚ ፈትሓ መጽያ፣ ብድሕሪኣ ኣሊፍ መጽያ ኣላ፣ እዚኣ ክትሰሓብ ኣለዋ። ወላ የሑዱ ኣብ ዝብል እውን ንስሕባ፣ ጠዓሚ እውን ክትሰሓብ ኣለዋ። ከምኡ ንቕጽል ማለት እዮም። ቅድሚ ዋው ሱክና ድማ ዶማ ወይ ድማ ሩፍዓ ክመጽእ ከሎ፣ ምሳሌ እንድሕር ርኢና፣ ኣብ ሃእ ማለት እዩ። ሳሁን፣ ሃእ ሩፍዓ ኮይና ብድሕሪኣ ዋው ሱክና መጽያ። ስለዚ ሳሁን ኢልና፣ ሁ ኢልና ክንስሕባ ኣለና። ኣልማዑን እውን ከምኡ፣ ማ ዳሕራይ ዑን ዝበለት ድማ ዓይን ዶማ ኮይና ብድሕሪኣ ዋው መጽያ ማለት እዩ። ቅድሚ ያእ ሱክና ከስራ ወይ ኪፍዳ ክመጽእ ከሎ፣ ምሳሌ ኣለዚ፣ ኣረኣይተ ኣለዚ ኣብ ዝበለት ትስሕባ ማለት እዩ። ከምኡ እውን ቢዲን ክንብል ከለና ዳል ከስራ ኮይና ብድሕሪኣ ያእ መጽያ ኣላ። ኣልየቲም ክንብል ከለና ታእ ከስራ ኮይና ያእ መጽያ ብድሕሪኡ። ኣልሚስኪን፣ ከምኡ ንቕጽል ሙሰሊን ኣብ ዝብል እውን ማለት እዩ። ካልእ ምናልባት ከነስተባህለላ ዘለና፣ መብዛሕትኡ ግዜ ዝጋገያ ኣብ ኣረኣይተ ኣለዚ፣ ኣረኣይተ ኣለዚ ወላ ሓንቲ መስሓቢ የብላን። ግን ሰብ ክቐርኣ ከሎ ኣራኣይታ ይብል። ኣራኣይታ ግን ከምኡ ኣቀራርኣ ትኽክል ኣይኮነን። ክትከውን ዘለዋ እንታይ እያ? ኣረኣይታ ሕጽር ዝበለት እያ ክትከውን ዘለዋ ማለት እዩ። ካልእ ኣብ ሱረት ኣልማዑን እንመሃሮ ቀንዲ ነገር እንታይ እዩ እንድሕር ተባሂሉ፣ መድ ኣልሙተሲል። ኣልመድ ኣልሙተሲል እንታይ ኢልናዮ ነርና ኣብ ዝሓለፈ ግዜ? ኩሉ ግዜ ድሕሪ መድ ኣጠቢዒ፣ ኣሊፍ፣ ዋው፣ ያእ፣ ሃምዛ ስዒቡ እንተ ደኣ መጺኡ፣ እሞ እቲ ሃምዛ ኣብ ሓንቲ ቃል እንድሕር ደኣ መጺኡ፣ ማለት ሓንቲ ትርጉም ዘለዎ፣ እዚ መዱ ሙተሲል ማለት እቲ መድ ጠቢዒን ሃምዛን ኣብ ሓደ ተተሓሒዙ ዝመጸ ማለት እዩ። እዚ እውን ስጋብ ኣርባዕተ ስጋብ ሓሙሽተ ክንስሕቦ ንኽእል ማለት እዩ። ምሳሌ እንድሕር ርኢና፣ ዩራኡን ኣብ ዝብል፣ ዩራኡን ኣስተባሂልኩምላ እንድሕር ኮንኩም፣ እታ ራእ ብኣሊፍ ትሰሓብ ኣላ፣ ግን ድሕሪ ኣሊፍ መስሓቢት እንታይ መጽያ? ሃምዛ መጽያ። በዚ ምኽንያት እዚ ድማ እዮም ናይ ሴፍ ምልክት ገይሮምላ ዘለዉ። ዩራኡን ማለት ድማ ኸዓ ንረእዩለይ ኢሎም ይሰግዱ ማለት እንዲ። ስለዚ ትርጉሙ ሓደ እዩ፣ ምርኣይ ማለት እዩ። በዚ ምኽንያት እዚኣ እንታይ ትበሃል? መዱል ሙተሲል ትበሃል። ማለት እቲ መደ ጠብዒን እቲ ሃምዛን ተተሓሒዙ ዝመጸ። ስለዚ ስጋብ ኣርባዕተ ወይ ስጋብ ሓሙሽተ ክንስሕቦ ኣለና። ማለት ዩራኡን ኢልና ንስሕቦ ማለት እዩ። ከምኡ እውን እግረ መንገድና ኣልሙንፈሲል ልክዕ ከምኡ ዓይነት ኮይኑ፣ ግን ኣብ ክልተ ቃል ክመጽእ ከሎ፣ ኣብ ዝሓለፈ ግዜ እንታይ ርኢና ነርና? ኢና ኣዕጦይናካ። ኢና ዝበለት ንሕና፣ ኣዕጦይናካ ድማ ሂብናካ፣ ክልተ ትርጉም ኣለዎ። ወይ ድማ ቁል ያ ኣዩሃል ካፊሩን፣ ያ ዝበለ ሓደ እዩ፣ ኣዩሃል ካፊሩን ወይ ላ ኣዕቡዱ ኣብ ዝበለ ኣብ ዝሓለፈ ግዜ ርኢናዮ ነርና ማለት እዩ። ካልእ ኣብ ሱረት ኣልማዑን እንመሃሮ እንታይ እዩ? ኢድጋም፣ ሕሩፍ ኣልኢድጋም። ኢድጋም እንታይ ማለት እዩ? ቃል ብቃሉ እንተ ኢልና እንድሕር ሓቲትና፣ እንታይ ማለት እዩ ትርጉሙ? ምድራብ ወይ ድማ ምሕዋስ ማለት እዩ። ንምሳሌ፣ ጸባ ናብ ቡን ምሕዋስ። ጸባ ናብ ቡን ክንሕውሶ ከለና እንታይ ንገብር ኣለና? ኢድጋም ንገብር ኣለና፣ ንሕውስ ኣለና፣ ንድርብ ኣለና ማለት እዩ። ኢድጋም ንገብር መዓስ ኢና? ወይ ኢድጋም ሽዱሽተ ፊደላት ኣለዎ። ንሳቶም ድማ የርመሉን፣ ያእ፣ ራእ፣ ሚም፣ ላም፣ ዋው፣ ኑን። የርመሉን ክንብል ከለና ብሕጽር ዝበለ ኣብ ሓንቲ ቃል ትእከበልና ኣላ ማለት እዩ። እቲ ጉዳይ ከመይ እንድሕር ተባሂሉ፣ ኩሉ ግዜ ወይ ድሕሪ ኑን ሱክና ወይ ድማ ድሕሪ ነስበተይን ርፍዓተይን ክፍደተይን ሓደ ካብቶም ሕሩፍ ኣልኢድጋም እንድሕር ደኣ መጺኡ፣ ነቲ ኑን ሱክና ወይ እቲ ተንዊን ኣብቲ ኢድጋም ሓዊስና ንቕርኦ ማለት እዩ። እዚ ኢድጋም ማለት ምሕዋስ ይበሃል ማለት እዩ። ኢድጋም ኣብ ክልተ ይምቀል ይብልዎ። ኢድጋም ኣብ ክልተ ይምቀል ማለት ኢድጋም ምስ ቁና፣ ኢድጋም ድማ ብዘይ ቁና ማለት ሸዳ ንገብሮ፣ ብተወሳኺ ድማ ኸዓ ዝብል ጥዑም ድምፂ ቁና ጌርና ንቐርኦ። حروف الإدغام بغنة ዝበሃሉ ኣርባዕተ ኣለዉ። ንሳቶም ድማ ያእ፣ ዋው፣ ሚም፣ ኑን። يوما ሓደ መዓልቲ ማለት እዩ። يوما ክንብል ከለና እዞም ኣርባዕተ ይእከቡልና። ብዘይ ጉና ንቐርኦም ድማ ላምን ራእን። እንታይ ማለት እዩ? ሸዳ ጥራሕ ጌርናዮም ንሓልፍ። እዞም ኣርባዕተ ኢድቓም ብጉና ዝበልናዮም ግን እንታይ ንገብር? ዝበለ ድምፂ مقدار حركتين ጉና ጌርና ክንቀርኦም ኣለና ማለት እዩ። ሕጂ እቲ ኣተገባብራ ናይ ኢድቓም ከመይ ክኸውን እዩ? እንተ ደኣ ድሕሪ ኑን ሱክና ወይ ተንዊን ሓደ ካብቶም ፊደላት ናይ ኢድቓም ስዒቡ እንተ ደኣ መጺኡ፣ ነቲ ኑን ሱክና ወይ ነቲ ተንዊን ኣብቲ ፊደል ናይ حروف الإدغام ደሪብና፣ ነቲ ፊደል ናይ ኢድቓም ሸዳ ሓዊስና ንቐርኦ ማለት እዩ። ምሳሌ ክህበኩም እየ። من يعمل፣ من يعمل ኑን ሱክና ኣላ፣ ኑን ሱክና ብድሕሪኣ እንታይ መጻ? ያእ። ያእ ድማ ሓደ ካብቶም حروف الإدغام يرملون ስለ ዝኾነት፣ ነዛ من يعمل ዝነበረት እንታይ ንገብራ ማለት እዩ? ነታ ኑን ናብ ያእ ንሕውሳ፣ እታ ያእ ዳሕራይ እንታይ ትኸውን? ሸዳ ትኸውን። ስለዚ ተመልከትዋ ከመይ ኮይና፣ من يعمل። ስለዚ ኑን ዝበሃል የለን ጭራስ፣ ኣበይ ተደሪባ? ኣብ ያእ ተደሪባ። ክንቀርኣ ከለና ሕጂ من يعمل። ስለዚ من يعمل ኣይኮነን፣ من يعمل ኣይኮነን፣ من يعمل። ስለዚ ያእ ካብቶም ኢድቓም ምስ ጉና ስለ ዝኾነት ሸዳ ንገብራ ወጉና ንገብረላ ማለት ድብል ጥዑም ድምፂ ናይ ጉና ድማ ንገብረላ። ስለዚ من يعمل። ስለዚ من يعمل ጥራሕ ኢለ ክሓልፍ የብልን፣ እንታይ ደኣ من يعمل ክብላ ኣለኒ ማለት እዩ። ካልእ እውን ምሳሌ፣ ንምሳሌ ሕጂ ኣብዚ ናይ ሱረት ኣልማዑን እንታይ ንወስድ? فويل للمصلين። ተመልከቱ ሕጂ فويل للمصلين ብትግርኛ ጽሒፈልኩም ኣለኹ። ስለዚ ን ትብል ድምፂ ኣላትና ማለት እዩ፣ እታ ኣብ ተንዊን ዘላ። ስለዚ ነዛ ን ትብል ዘላ ወይ ድማ ነታ ተንዊን ብድሕሪኣ ላም፣ ላም ድማ حروف ኢድቓም ስለ ዝኾነት እንታይ ንገብራ? ኣብ ላም ነእትዋ፣ ዳሕራይ እታ ላም እንታይ ትኾን? ሸዳ ትኸውን። ስለዚ ክንቀርኣ ከለና እንታይ ክትከውን እያ? فويل للمصلين፣ فويل للمصلين፣ فويل للمصلين እትብል ዝነበረት ነታ ተንዊን ኣብታ ክስታይ ነእትዋ። ስለዚ ክንቀርኣ ከለና ነዛ ላም ሸዳ ንገብራ፣ ወጉና ድማ ኣይንገብረላ። እንታይ ማለት እዩ? فويل ኣይንብል፣ እንታይ ደኣ فويل للمصلين፣ ሸዳ ጥራሕ ጌርናያ ንሓልፍ ማለት። ስለዚ ድማ እዮም ኣብ ክታብ ቁርኣን ድሕር ኣስተባሂልኩምና ነታ ላም እንታይ ይገብሩልኩም? ሸዳ ይገብሩልኩም። ካልእ ዝያዳ ምሳሌ፣ ምናልባት ኣብዚ እቲ ቪድዮ ናይ ኢድቓም እውን ኣቢለልኩም ኣለኹ፣ ዝያዳ ምሳሌ ክህበኩም። ሕጂ ምሳሌ ናይ ያእ፣ من يؤمن ዝበለት ኑን መጽያ ብድሕሪኡ ያእ መጽያ። ክንቀርኣ ከለና ረእይዋ፣ ክትቅራእ ከላ እታ ኑን የላን ሕጂ፣ እታ ያእ ግን ሸዳ ኮይና من يؤمن ትኸውን ኣላ። ወይ ድማ قوم يؤمنون ዝነበረት ተመልከቱ ሕጂ፣ እታ ዶማ ሓንቲ ጥራሕ ኮይና እታ ያእ ሸዳ ኮይና። ስለዚ قوم يؤمنون ትኸውን። ናይ ኑን እውን ድሕር ርኢና من نشاء ዝነበረት እታ ኮይና من نشاء ንብላ ማለት እዩ። ናይ ሚም ድማ من مال ዝነበረት من مال፣ ወይ ድማ ናይ ተንዊን درجات من ዝነበረት درجات من። ስለዚ እዚኦም ያእ፣ ኑን፣ ሚም፣ ዋው ኩሉ ግዜ ኢድቓም ንገብሮም ማለት ንድርቦ ወጉና ንገብረሉ። ሕጂ ንምሳሌ من واق ዝበለት ዋው ካብቶም ናይ ኢድቓም ብጉና ስለ ዝኾነት من واق። ስለዚ من واق ጥራሕ ኢለ እንድሕር ደኣ ሓሊፈ ሙሉእ ኢድቓም ይገብሮ የለኹን። ስለዚ ሸዳ ገብሮ ወይ ድማ ከዓ ጉና ይገብረሉ مقدار حركتين። ስለዚ من واق ماء وأخرج። ላምን ራእን ግን ሸዳ ጥራሕ ጌርናዮም ንሓልፍ። ንምንታይ? ብዘይ ጉና ስለ ዝኾኑ። ስለዚ أن لا تعبدون ዝነበረት ألا تعبدون፣ مالا لبدا ዝነበረት مالا لبدا። ስለዚ مالا ኣይብልን እየ፣ እንታይ ደኣ مالا لبدا። ኣብዚ እውን من رسول عيشة راضية። እዚ ዝያዳ ምሳሌ ናይ ኢድቓም ማለት እዩ። ሕጂ እዚ ዝተምሃርናዮ ኣብ ግምት ብምእታው እስኪ ሕጂ ሓቢርና ነዛ ሱረት ኣልማዑን ንቕርኣያ ማለት እዩ። بسم الله الرحمن الرحيم. أرأيت الذي يكذب بالدين. ስለዚ أرأيت እምበር أرأيت ኣይኮነትን። أرأيت، أرأيت الذي يكذب بالدين። ዛል ድማ ኣይንረስዕ፣ እታ ዛል ብጫፍ መልሓስና ክንቀ። ስለዚ الذي ማለት ትኽክል ኣቀራርኣ ኣይኮነን ክኸውን ዘሎ። الذي ብጫፍ መልሓስና ክንቀርኦ ኣለና። ከምኡ ናብዚ ዛል ኣላህና። فذلك الذي يدع اليتيم። يدع ዓይን ድማ ሸዳ ኣለማ። يدع اليتيم ولا يحض على طعام المسكين። ዳድ፣ حروف ዳድ ያኒ ክንቀርኣ ከለና ክትከውን ዘለዋ እታ ኣቀራርዓ፣ ያኒ ዳድ ትኽክል ኣቀራርዓ ክንቀርኣ ክንክእል ኣለና ማለት እዩ። ኣብዚ ዳሕራይ ቀጺልና فويل للمصلين ኢድቓም ንገብራ ኣለና። ስለዚ ተንዊን መጸ ዳሕራይ ላም ስለ ዝመጸት እዚኣ فويل للمصلين، فويل للمصلين الذين هم عن صلاتهم ساهون። عن صلاتهم እዚኣ ኣብ ዝሓለፈ ግዜ እውን ወሲድና ነርና። ኢኽፋእ ኑን ድሕሪ ኑን ሱክና ሷድ ስለ ዝመጸ እዚ ኢኽፋእ ይበሃል። ስለዚ ነታ ኑን ብጉና ጌርና ንሓልፋ ንሽፍና። ክንዲ ሕጂ عن صلاتهم እንታይ ደኣ عن صلاتهم ንብላ ማለት እዩ። الذين هم عن صلاتهم ساهون الذين هم يراءون። ስለዚ ይራ ድበለት ዝያዳ ክንስሕባ ኣለና። ይራ ድበለት ማለት الذين هم يراءون ويمنعون الماعون.